40 ክልተን ሃገራት ኣብ ኢትዮጵያ ብዛዕባ ዘሎ ኩነታት ሰብኣዊ መሰላት ዘለወን ስክፍታ ብምግላጽ ኣብታ ሃገር ዝግበር ምርጫ 2026 ሓደ ዓመት ተሪፍዎ ኣብ ዘሎ እዋን ድማ መሰረታዊ ናጽነታት እናተገደበ ይመጽእ ኣሎ ብምባል ናብ ውድብ ሕብራት ሃገራት ጻውዒት ከም ዘቕረባ ተገሊጹ። ኣብቲ በዘን 40 ክልተን ሃገራት ናብ ውድብ ሕብራት ሃገራት ተላኢኹ ዘሎ ደብዳቤ ኣብ ኢትዮጵያ ዘሎ ብዳህ ኩነታት ሰብኣዊ መሰላት ኣብ መሰል ሓሳብካ ብናጽነት ምግላጽ ሰላማዊ ምትእኻብ ከምኡ ድማ ብሰላማዊ መንገዲ ማሕበራት ኣብ መፍጣር ዝምልከት ዘሎ ድረታታት ሓዊሱ ስክፍታና ይቕጽል ኣሎ ክብሉን ከለዉ ኣብ ቀረባ እዋን ኣብ ልዕሊ ሲቪላዊ ማሕበራት ዝተፈጸመ ፍራሕን ምእጋድን ሓዊሱ ድማ ብዙሕ ኣብቲ ሃገር ዝፍጸም ዘሎ ኣብ ልዕሊ ሰብኣዊ መሰላት ዘተኮረ በደላት ድማ የሕዝንና ይለን። እተን ሃገራት ብዛዕባ ምፍራሕ ናጻ መራኸቢ ብዙሓንን ጋዜጠኛታትን ውን ስክፍተን ኣመልኪተን ደብዳቤ ሰይደን ዘለዋ ኮይነን ነዛ ኣመልኪቱ ድማ መጠነ ሰፊሕ መርመራ ክካየድን ጻውዒት ኣቕሪበን ዘለዋ። እተን ነዚ ደብዳቤ ፈሪመን ሰይደን ዘለዋ ሃገራት ኣብ ደብዳቤ ብተወሳኺ ቤት ጽሕፈት ላዕለዋይ ኮሚሽነር ሰብኣዊ መሰላት ውድብ ሕብራት ሃገራት ኣብ 2024 ዘውጽኦ ናይ ኢትዮጵያ ናይ ሰብኣዊ መሰላት ኩነታት ጸብጻብ ጠቒሰን ኣብ ኢትዮጵያ ብመንግስታውን ዘይመንግስታውን ተዋሳእቲ ዝፍጸም ዘሎ ልዑል ቁጽሪ ገህሰት ሰብኣዊ መሰላት ይቕጽል ኣሎ ኢሎም። ብተወሳኺ ነቲ ብ2025 ዝወጸ ጸብጻብ ዋና ጸሓፊ ውድብ ሕብራት ሃገራት ብዛዕባ ህጻናትን ዕጥቃዊ ግጭታትን ብምጥቃስ ኣብ ልዕሊ ህጻናት ዝፍጸም ከቢድ ገህሰት ከምኡን ቅትለትን ሙግዳል ኣካላት ህጻናትን ጾታዊ ዓመጽ ኣብ ልዕሊ ህጻናትን ምጭዋይ ህጻናትን ብዓብዩ ምውሳኹ ከቢድ ስክፍታ ኣለና ኢለን። እተን ሃገራት ብተወሳኺ መንግስቲ ኢትዮጵያን ካልኦት ተዋሳእቲ ኣብ ክልል ኣምሓራ ኦሮሚያን ትግራይን ሓዊሱ ኣብ ጎንፂ ዝርከቦ ከባቢታት ዘለዎ ሓይልታት ዘሎ ገህሰት ሰብኣዊ መሰላት ንኸብቅዕ ጭቡጥ ስጉምቲ ክወስዶ ንጽውዕ ኢለን። ቅትለትን መጉዳእትን ሲቪላውያን ምስቃይ ሲቪላውያን ሕማቕ ኣተሓሕዛ እስራት ሲቪላውያን ብግዴታ ምስዋር ብዘይ ፍቃድ ምእሳርን ከምኡውን ኣብ ልዕሊ ሲቪካዊ ትሕቲ ቅርጺ ዝፍጸም መጥቃዕቲ ብቁልጡፍ ደው ክብል ኣለዎ ውን ኢለን ኣለዋ። እተን ሃገራት ሰበስልጣን ብደረጃ ሃገር ሰብኣዊ መሰላት ክሕሎ ፍትሕን ተሓታትነትን ክረጋገጽ ከምኡውን ግዳያትን ካብ ሞት ዝደሓኑን ዘማእከለ ኣገባብ ክኽተሉ ጸቕጢ ገይረን ኣለዋ። እተን ሃገራት ኣብ መወዳእታ መንግስቲ ኢትዮጵያ ምስ ውድብ ሕብራት ሃገራትን ካልኦት ተዋሳእቲ ምክልኻል ሰብኣዊ መሰላትን ብሃናጽ መንገዲ ክትሓባበርን ናጽነትን ክኽብር ኣተሓሳሲበን ይርከባ። መብዛሕተን ካብዚ ጻውዒት ኣቕሪበን ዘለዋ ሃገራት ኣባል ሃገራት ሕብረት ኢሮጳ እየን። ኣብ ሃገር ላክሰምበርግ ዝርከቡ ኤርትራውያን ስደተኛታት ምስ መነባብሮኦም ዝተሓዝ ጥርዓን ኣቕሪቦም ብማይ ዝቑጸሩ ስደተኛታት መንግስቲ ነቲ ኣጋጢሞም ዘሎ ቅልውላዊ መንበሪ ገዛ ክፈትሓሎም ጻውዒት ከም ዘቕረቦ ተገሊጹ። ብዛዕባ እቲ ኩነታት ኣመልኪቱ ማዕከን ዜና ቢቢሲ ኣብ ዘርግሖ ጸብጻብ እቶም ስደተኛታት ብሰንኪ ጸገም ግዳም ሓደር ክኾኑ ይግደዱ ከም ዘለዉ ይሓቢሩ። ኣብቲ ሃገር ዝቕመጥ ኣበል ወልደ ማርያም ኣብ ዝበሃል ኣብ ዝሃቦ ሓበሬታ እቶም ስደተኛታት ፈለማን ኣብቲ ሃገር ምስ ኣተዉ ኣብ ማዕስከራት ወይ ኣብ ሆቴላት ኣብ ሓደ ክፍሊ ልዕሊ 30 ሰባት ይነብሩ ከም ዝነበሩ ዕቑባ ምስ ተዋህቡውን ኣብቲ ዘለዎ ኮይኖም ዝሓሸ ገዛ ናይ ምርካብ ኩነታት ክፈጥሩ ሓላፍነት ከም ዘለዎምን እዚ ድማ ከቢድ ምዃኑ ገሊጹ። ብሓፈሽኡ ኣብ ላክሰምበርግ ናይ ገዛ ጸገም ኣሎ ዝበለ ኣበድ ስደተኛታት ግን ድርብ ብድሆ ከም ዘጋጥሞም ይገለጽ። ኣብ ስደተኛታት ንዘሎ ጸገም መሊሱ ዘግድዶ ገዛውቲ ክትካረ እንድሕር ኮንካ እቶም ኣካረይቲ ናይቲ ገዛ ቀዋሚ ወይ ግዝያዊ ስራሕ ኣለካዶ ኢሎም ዝሓቱኻ ይዝብል። እቲ ዝዓበየ ሽግር ዘይትሰርሕ እንተኮንካ ገዛ ናይ ምርካብ ተኽእሎ ዳርጋ የብልካን ማለት ብምባል ስለዚ ከይፈተኻ ኣብቲ ቦታ ክትጸንሕ ኢኻ ትግደድ ኢሉ። ኣብቲ ማዕስከር እውን ካብ 2 ክሳብ 5 ዓመት ጥራይ ክትጸንሕ ዝፍቀደልካ። ኣብዚ እዋን እዚኣ እቶም ሰራሕተኛታት ማሕበራዊ ድሕነት ገዛ ክረኽቡልካ እንተዘይክኢሎም እቲ ናብኡ ዘእተወካ ኣካል ውፅኣለይ ይብለካ ብምባል እቲ ዝተሓላለኸ ጸገም ይገለጽ። ትካላት ማሕበራዊ ድሕነት በተዘማዲ ሕሱር ገዛ ክረኽቡልካ ተኽእሎ እኳ እንተሎ እቲ ዕድላት ድሩት ብምዃኑ ግን ነቲ ጽቢቶም ዘማልእ ከም ዘይኮነ ሓቢሩ። ስራሕ ረኺቦም ርእሶም ክኢሎም ከይወጹ ድማ ናይ ቋንቋ ጸገም ዓቢ ዕንቅፋት ኮይኑዎም ምህላውን ተገሊጹሎ። ብሰንኪ ካብ ማዕስከራትን ግዝያዊ መጽንሕን ክወጹ ተገዲዶም ገለ ኣብ ጎደናታት ገሊኦም ድማ ምስ ካልኦት ተጸጊዖም ዝነብሩ ከም ዘለዉ እቶም ኣብ ሆቴላት ከፊሎም ክድቆሱ ዝፍትኑውን ብሰንኪ ክብሪ ዋጋ ምቕኣል ሲኢኖሞ ከም ዘለዉ ተገሊጹ። ካብቶም
ዘጽንሕ ቦታታት ብሓይሊ ክወጽኡ ዝግደዱ ዘለዉ እቶም ኤርትራውያን ምዃኖም ይዝንገር ዘሎ። ARTL ዝተባህለ ማዕከን ዜናታት ሃገር ኣብ ዘውፅኦ ጸብጻብ ብዙሓት ሕቶ ዕቦኦም ተቐባልነት ዝረኸበ ኤርትራውያን እናኸፍአ ዝኸይድ ዘሎ ናይ መንበረ ገዛ ቅልውላው ኣጋጢሞ ምህላው ይሓቢሩ። ኣስታ 681,000 ህዝቢ ዘለዋ ላክሰምበርግ ምስ ቤልጅየም፣ ጀርመን ከምኡውን ፈረንሳ ትዳወብ ኮይና ኣብ ኢሮጳ ሳልሰይቲ ዝነኣሰት ሃገር እያ። ኣስታት ፍርቂ ካብ ህዝባ ድማ ካብ ሃገራት ወጻኢ ዝኣተወ ምዃኑ ይግለጽ። በተመሳሳሊ ስም እትጽዋዕ ርእሰ ከተማ ሃገር ዝኾነት ላክሰምበርግ እውን ሓያሎ ቀንዲ ቤት ጽሕፈታት ሕብረት ኢሮጳ ዝርከበላ ኮይና እቲ ኣብቲ ሕብረት ዝርከብ ዝለዓለ ቤት ፍርዲ ፍትሒ እውን ኣብታ ከተማ ይዝርከብ። ኣብ ሱዳን ሰሜን ኮርዶፋን ኣብ መንጎ ሓይልታት ቁልጥፍ ደገፍን ሰራዊት ሱዳንን ሓያል ውግእ ይቕጽል ምህላው ተገሊጹ። ሰራዊት ሱዳን ነቲ ካብ ማእከል ሱዳን ዘባረሮ ሓይልታት ቁልጥፍ ደገፍ ካብ ሰሜን ኮርዶፋን ንብራሩ ሓያል መጥቃዕቲ ይገብር ኣብ ዘለወሉ እዋን ሓይልታት ቁልጥፍ ደገፍ ብመልሰ መጥቃዕቲ ንዝኸሰርዎ ከባቢታት ከምልሱ ምንቅስቓስ ኣብ ዝገብሩሉ ዘለዉ እዋን እቲ ኩናት ብሓያል መልክዕ ዝቕጽል ዘሎ። ብመሰረት ዘሎ ሓበሬታታት ድማ ሰራዊት ሱዳን ንሓይልታት ቁልጥፍ ደገፍ መጀመርታ ካብ ሰሜን ኮርዶፋን ኣውፂኡ ናብ ዳርፎር ክደፍኦሞ እቲ ኩናት ድሕሪኡ ኣብ ዳርፎር ተሓጺሩ ንሓይልታት ቁልጥፍ ደገፍ ኣብ ዳርፎር ሙሉእ ብምሉእ ንምስዓሩ መደብ ገይሩ ይሰርሕ ምህላው ይዝግለጽ። ሱዳን ትሪቢዩን ተባህለ ነቲ ኩነታት ብቐረባ ዝከታተሎ ዘሎ ማዕከን ኣብ ዘውፅኦ ዜና ሰራዊት ሱዳን ንከተማ ባራ ድሕሪ መሓዙ ንከተማ ባራን ኦንድርማንን ኣብ ዝራኸብ ዘሎ ጽርግያ ኣብ መንጎ ክልቲኦም ሓይልታት ከቢድ ውግእ ከም ዝተኻየደን ብፍላይ ከኣብታ ሓይልታት ቁልጥፍ ደገፍ ዘለዋ ጀብራ አልሼኽ ትበሃል ዓዲ እቲ ውግእ ከቢድ ከም ዝነበረ ያገሊጻ ዘላ። ሰራዊት ሱዳን ኣብዚ መስመር መጥቃዕቲ ዝገብር ዘሎ ንኦንድርማን መስታ ተቋጻጺርዋ ዘሎ ከተማ ባራ ንምርኻብ ከም ዝኾነ እውን ተገሊጹ። ኣብዚ እዋን ሓይልታት ቁልጥፍ ደገፍ ኣብ ሰሜን ኮርዶፋን ንኣሽቱ ዓድታት ጀብራ አልሼኽ ቅርፋ ከምኡ ድማ ራሂድ አልኑባ ዝበሃላ ተቋጻጺሩ ምህላው ይዝግለጽ። ከም ዝከር ሰራዊት ሱዳን ብ11 መስከረም እዩ ነተን ነዊሕ እዋን ኣብ ትሕቲ ሓይልታት ቁልጥፍ ደገፍ ዝነበረት ከተማ ባራ ዝተቋጻጸረ። ቀዳሚ ሚኒስትር ኢትዮጵያ አብይ አሕመድ እስራኤል ነቲ ኣብ ልዕሊ ቀጠር ዝፈጸመቶም መጥቃዕቲ ዘለዎ ተቃውሞ ገሊጹ። ቀዳሚ ሚኒስትር ኢትዮጵያ አብይ አሕመድ ነዚ ናይ እስራኤል መጥቃዕቲ ንቀጠር ዝኾነነ ምስ ኣሚር ሃገረ ቀጠር ሼክ ተሚም ቢን ሐመድ አልታኒ ብመንገዲ ቴሌፎን ድሕሪ ዝገበሮ ርክብ እዩ። ኣብቲ ምስ ሼክ ተሚም ቢን ሐመድ አልታኒ ዝገበሮ ርክብ ቀዳሚ ሚኒስትር ኢትዮጵያ አብይ አሕመድ ነቲ እስራኤል ኣብ ልዕሊ ቀጠር ዝፈጸመቶም መጥቃዕቲ ንኹሉ ንቡርን ዓለም ለኻዊ ሕግታትን ዝጠሓሰ ድሕሪ ምባል ናይ ቀጠር ጸታ ኮሚድማ ናይታ ሃገራት ጸታ ድማ ከቢድ ሓደጋ ይክብል ገሊጽዎ። ቀዳሚ ሚኒስትር ኢትዮጵያ አብይ አሕመድ በተወሳኺ ነቶም በቲ መጥቃዕቲ ህይወቶም ዝሰኣኑ ናይ ምጽናዕ መልእኽቲ ዝሰደደ ኮይኑ ቀጠር ካብ ዝተፈላለየ ክፋላት ዘሎ ግጭታት ኣብ ምፍታሕ ከም መንጎኛ እትገብሮ ጻዕርታት ከም ዝንእድውን ተዛሪቡ እዩ። መራሒ ቀጠር ኣብ ተዘረብ ንቀዳሚ ሚኒስትር ኢትዮጵያ አብይ አሕመድ ድሕሪ ምምስጋን ሃገሩ ቀጠር ጸታዊ ውሕስነታ ከምኡ ድማ ልዑላውነታን ግዝኣታዊ ሓድነታን ንምክልኻል ኩሉ ኣገዳሲ ስጉምታት ክትወስድ ምዃና ገሊጹላ። እስራኤል ኣብ ልዕሊ ቀጠር መጥቃዕቲ ድሕሪ ምፍጻማ ኩለን ሃገራት ዓረብ ነቲ መጥቃዕቲ ክቃወማን ከለዋ ካብ ኣፍሪቃ ድማ ከም ኬንያን ሩዋንዳን ዝኣመሰላ ነቲ መጥቃዕቲ ዘለወን ኩነነ ገሊጸን ነይረን እየን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።